ዝኸበርኩም ተኸታተልቲ መደብ መልሲ ኣብ መስመር፣ ከመይ ቀኒኹም? ናይ ሎሚ መደብ መልሲ ኣብ መስመር ፍልይ ዝበለ ትሕዝቶ ሒዙ እዩ ቀሪቡ ዘሎ። ክሳብ ፍጻመ መደብና ክትከታተሉና ዕድሜና እዩ። ናብ ተወዳደርቲ ክንኣቱ ኢና። ፈለማ ኣብ መድረኽ ዝመጹ ተምሃሮ ኢሳቅ ዳንኤል ፍሳየ ካብ ቤት ትምህርቲ ልምዓት፣ ሙሴ ኣርኣያ ወልዱ ካብ ደንደን፣ ሚልካ መኮንን ስዩም ካብ ቤት ትምህርቲ ባርካ፣ ስለዚ ኢሳቅ ዳንኤል ኣብ ዘንቢል ቁጽሪ 1 ሕቶ ቁጽሪ ክንደይ? ቁጽሪ 7። ኣብ ቀዳማይ ደረጃ ሕቶ ቁጽሪ 7። ካብዞም ዝስዕቡ ናይ ሓደ ግዜ እዋን ማለት ሲንግል ዩዝ ኣገልግሎት ዘለዎ ውጽኢት ፕላስቲክ ኣለሊ። ሀ ፌስታል፣ ለ በርሚል፣ ሐ ጀሪካን፣ መ ጎማ መኪና። ሀ ፌስታል። ሀ ፌስታል። እዚኣ መበገሲት ስለ ዝኾነት እያ ተቐላል ሕቶ በጺሓቶ። ቅኑዕ መልሲ። ኣራይ፣ ጽቡቕ። ኣብ ካልኣይ ሕቶ ክንከይድ ኢና ናብ ተወዳዳሪ ሙሴ። ቁጽሪ 8። ኣብ ዘንቢል ቁጽሪ 1 ሕቶ ቁጽሪ 8። ሓራይ ንኸይድ ናብታ ሕቶ። ካብዞም ዝስዕቡ ንዓበይቲ ዓቐን ፕላስቲክ ናብ ደቀቕቲ ዓቐን ማለት ማይክሮፕላስቲክ ክቕይሩ ዝኽእሉ መስርሕ ኣለሊ። ሀ ብባክቴርያ፣ ለ ጨረርታ ጸሓይ፣ ሐ ፍሕፍሐ፣ መ ለን ሐን፣ ረ ድማ ኩሎም መልሲ እዮም። መ ለን ሐን መልሲ እዮም። መ ለን ሐን መልሲ እዮም። እስከ ንርኣያ እታ መልሲ። ኩሎም መልሲ እዮም። ረ እያ እታ ቅንዕቲ መልሲ። ሂዳ ኣጣቂዕኩምሉ ስለ ተጋገ። እቶም ናይቶም ካልእ ደጋፊ ማለት እዩ። ሞራል ግን ጽቡቕ። ሞራል ከኣ ንዑ ምሽ? ተስፋ። ሓራይ። ጽቡቕ፣ ንኺድ። ሚልካ? ቁጽሪ 6። ሕቶ ቁጽሪ 6 ኣብ ዘንቢል ቁጽሪ 1፣ ሕቶ ቁጽሪ 6። ንኺድ ናብታ ሕቶ። ኣብ ኤርትራ ፕላስቲክ ዳግም ዘመስርሓ ትካላት ዝርከባሉ ቦታ ጥቐሲ። ሀ ዓዲ ኣቤቶ፣ ለ ድባርዋ፣ ሐ ባጽዕ፣ መ ኩሉ መልሲ፣ ረ ድማ ለን ሐን። መ ኩሉ መልሲ። ኩሉ መልሲ፣ ቅኑዕ መልሲ። ኣራይ፣ ንኺድ ናብ ቁጽሪ ክንደይ? ቁጽሪ 7። ኣብ ዘንቢል ቁጽሪ 2 ሕቶ ቁጽሪ 7። ንኺድ ናብታ ሕቶ። ንምሕደራ ጓሓፍ ኣመልኪቱ ብደረጃ ኣፍሪቃ ዝወጸ ወይ ከኣ ዝቖመ ውዕል እንታይ ተባሂሉ ይፍለጥ? ንምሕደራ ጓሓፍ ኣመልኪቱ ብደረጃ ኣፍሪቃ ዝወጸ ወይ ከኣ ዝቖመ ውዕል እንታይ ተባሂሉ ይፍለጥ? ባዘል ኮንቬንሽን። ኖ፣ ኣይኮነትን። ንምሕደራ ጓሓፍ ብደረጃ ኣፍሪቃ እዩ ሕጂ እዚ። ኣፍሪቃ ተልካ ሕጂስ እቲ ውዕል እንታይ ተባሂሉ ዝፅዋዓሉ ሲ ኣበይ ከም ተገብረ ወይ ከዓ ብስም ሓንቲ ሃገር ወይ ሓንቲ ከተማ ክኸውን ስለ ዝኽእል። ኣሃ፣ ክነስግራ። እታ መፅሓፍ ኣላ እንድያ፣ ሸሞንተ መፅሓፍቲ ስለ ዘለዋ ዝመለሳ ሰብ ናብኣ ንወስዶ ኢና ማለት እዩ። ኣሃ፣ ኣይፈለጥካያን? ሓራይ። ኖ፣ ኖ፣ ንስኹምስ ደሓን። ምሳኹምስ ደሓን። በዚ ድሕሪት ተልዮም። ጽቡቕ ኣይትቐድሕን ኢኻ። ባኮማ ኢለዋ። ባማኮ እንድያ። ውዕል ባማኮ እያ። ባኮማ ገይሩ። ሕጂ ብኸመይ ጽቡቕ ኣይትቐድሕን ኢኻ ኢሉ። በዚ ጎኒ ኮይኑ ንርእይዋ ማለት እንዲ። ሓራይ እዚኣ ብኢንጂነር ኣማን ተዛረ ዝተጻሕፈት ጋያ ትብል መጽሓፍ ንሳቱ ሃቢኻ። ሓራይ ንቐጽል። ሙሴ። ቁጽሪ 8። ሕቶ ቁጽሪ 8 ኣብ ዘንቢል ቁጽሪ 2፣ ሕቶ ቁጽሪ 8። ንምክትታል ስግረ ዶባዊ ምንቅስቓስ ሓደገኛ ጓሓፋት ዘቖመ ባዘል ኮንቬንሽን። ከይወዳእካኒ ኢልካ? ቁኑዕ መልሲ። ሚልካ? 6። ቁጽሪ 6። ቁጽሪ 6። እንታይ ደኣ ድምፂ ድሓን? ሕራይ። ሕቶ ቁጽሪ 6። ንኸይድ ናብታ ሕቶ። ኣብ ኤርትራ ንፕላስቲካዊ ጓሓፍ ናብ ነዳዲ ብምቕያር ኣብ ዓንኬላዊ ቁጠባ ዓብዪ ኣበርክቶ ክትገብር ተስፋ ተነቢርላ ዘሎ ትካል መን ትበሃል? ሀ ኤኮላብ፣ ለ ኤሪ ባዮ ዳይጀስት፣ ሐ ኮኾብ፣ መ መልሲ የለን። ሐ ኮኾብ። ትፈልጥያ ዲኺ ወይስ ብግምት ኢኺ? ናብ ደግመ ምስራሕ ተቐይራ ናብ ፕላስቲክ። እዋ፣ ሕጂ እንታይ እዩ? ኣብ ምርጫ ትዓድል ሓንቲ ስለ ዝኾነት ክሕግዘኪ ይክእል እየ። እታ ቅንዕቲ መልሲ ቀላል እያ ነይራ። እታ መልስስ ኣብታ ሽማ እያ ነይራ። ኤሪ ባዮ ዳይጀስት እያ ትብል። ስለዚ ምስታ ሕቶ ትኸይድ እያ ነይራ፣ ግን ደሓን ሚልካ። ናብ ዘንቢል ቁጽሪ 3 ክንሰግር ኢና። ይስሐቅ። ቁጽሪ 7። ሕቶ ቁጽሪ 7። ኣራይ፣ ኣብ ኤርትራ ንረቂቕ ፌስታል ዝእግድ ሕጊ መዓስ ዓመተ ምህረት ተኣዊጁ? 2004። 2004? ሓንቲ ዕድል ክውስኸካ። ምርጫ ስለ ዘይኮነት፣ ቁሩብ ዕርያ። 2017። ሕጂ እንዲ ስላ ንረቂቕ ፌስታል ዝእግድ ሕጊ መዓስ ዓመተ ምህረት ንመጀመርታ እዋን ተኣዊጁ? ካባኻስ ቁሩብ ዕብይ ይብል ኸውን ብዕድመ። እታ መልሲ ዳርጋ ነጊርናካ ኢና ሕጂ። ንስኻ ክንደይ ጌርካ ኣለኻ ሕጂ? 16። ስለዚ ካባኻ ዓቢ። ሓንቲ ናይ መወዳእታ ዕድል ፈትን። 2005። ኣይኮነትን። እታ ቅንዕቲ መልሲ 2002 እያ። ከምኡ እየ ከዓ ካባኻ ዓቢለካ። ሙሴ? 8። ሕቶ ቁጽሪ 8። ኣብ 2002 ዝተኣወጀ ንረቂቕ ፌስታል ዝምልከት ሕጊ ዳግማይ ንክሕደስ ዘድለየሉ ምኽንያት እንታይ እዩ? ስእሊ ኣላ እቲ ድሕሪኻ። እስከ በል ቀጽል። መጠን ርጉዲ ናይ ፌስታል ካብ 100 ማይክሮሜተርን ልዕሊኡን ክኸውን ስለ ዘለዎ። መጠን ርጉዲ ናይ ፌስታል? ካብ 100 ማይክሮሜተር ክሳብ 100 ማይክሮሜተርን ልዕሊኡን ክኸውን ስለ ዘለዎ። ሕጂ እንታይ ጽቡቕ ስለ ዝኾነ ድዩ? እቲ ዳግመ ግምት ስለምንታይ እዩ ተገይሩ? ጽቡቕ ኣለኻ እኮ ኣጆኻ፣ ኣብ ራያ ጥራይ ንዓ እምበር። ፌስታል ኣብ ኣከባቢ ዘውርዶ ጽልዋ ብዙሕ የዕናዊ ስለ ዝኾነ፣ ካልኣይ ፌስታል ብተፈጥሮ ስለ ዘይምሽምሽ፣ ሳልሳይ ከዓ ተጠቂምካ ዝድርበ ፌስታል ስለ ዝኾነ። ሕጂ ኣብ 2002 እታ ሕቶ ቀሪባትሉ እንድያ፣ ምስ ተኣወጀ ንረቂቕ ፌስታል ዝምልከት ሕጊ ዳግማይ ተሓዲሱ ንኽሕደስ ዝተደልየሉ ምኽንያት እንታይ እዩ እያ ትሓት። ኣጆኻ፣ ኣብ ራያ ቁሩብ። ምዝርጋሕን ናይ ፌስታል ምዝርጋሕ ምፍራይን ክኽልከል ስለ ዝነበሮ ይኾን። ሕራይ እስከ። ደያኑ ንሰምዑኻ ጸኒሖም እንድዮም፣ ከመይ እዩ? ተናኺፍዋ ድዩ? ክንደይ ነጥቢ ትቦ? ሓደ፣ ክልተ? ፍርቂ ትቦ። ኣቤት? ፍርቂ። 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 2 ነጥቢ እዮም ካሉ። ሕራይ ንቐጽል። ሚልካ? ቁጽሪ 4። ዘንቢል ቁጽሪ 3፣ ሕቶ ቁጽሪ 4። ንኸይድ ናብታ ሕቶ። ሃገራዊ ቤት ምኽሪ ምሕደራ ኣከባቢ ብሚኒስተራት ናይ ሸሞንተ ሚኒስትሪታት ብዝተወከሉ ዳይሬክተር ጀነራላት ዝቖመ እዩ። ካብዞም ሚኒስትሪታት ኣርባዕተ ጥቐሲ። ሚኒስትሪ ጥዕና። ሕራይ። ሚኒስትሪ ምዕቃብ ሓመድን ማይን። ሚኒስትሪ መሬትን ማይን። ጀዋን፣ ቀሪብ ከለኺ። ሸሞንተ እንድየን፣ ኣርባዕተ ኢና ጥቐስ ኢልናኪ። ጥዕና ኢልኪ ኣለኺ፣ መሬትን ማይን ኣከባብን። ዝኾነ ሚኒስትሪ እንዶ ጥቐሲ። ክትጸንዕ ትኽእል እያ ኣብቲ ውሽጢ። ኣጆኺ። ሚኒስትሪ ትምህርቲ። ሚኒስትሪ ትምህርቲ ኣብዚ ስለ ዝመጻኹም ማለት እዩ። ሕራይ። ኣርባዕተ እየ ኢለኪ። ኣኽለኪ ዶ? ሚኒስትሪ ሕርሻ። ሕርሻ። ሕራይ እስኪ ንርኣያ። ሚኒስትሪታት ሕርሻ፣ ጥዕና፣ ክልቲኤን ጠቒስክየን ኢኺ፣ ጸዓትን ማዕድንን፣ መሬትን ማይን ኣከባብን፣ ሃብቲ ባሕሪ፣ ህንጻ፣ ንግድን ኢንዱስትሪን፣ መጓዓዝያን መራኸቢታትን። ሰለስተ ጠቒስኪ። ሚኒስትሪ ትምህርቲ የላን። ሚኒስትሪ ትምህርቲ እዚኣ ትሳተፍ ዘላ። እሞ ኸኣ ትምህረሉ እያ፣ ግን እዚ እንታይ እዩ? እቲ ሃገራዊ ቤት ምኽሪ ናይ ምሕደራ ኣከባቢ ዝበሃል እዩ ማለት እዩ። ብሸሞንተ ሚኒስትሪታት ዝተወከሉ ዳይሬክተራት ጀነራላት እዩ ቆይሙ። ስለዚ ሰለስተ ስለ ዝመለሰት 3 ነጥቢ እያ ክትወስድ ማለት እዩ። ሚኒስትሪታት ሰለስተ። ኢሳቅ ቁጽሪ ክንደይ? ቁጽሪ 3። ዘንቢል ቁጽሪ 4፣ ሕቶ ቁጽሪ 3። ብከላ ፕላስቲካዊ ጓሓፍ ኣብ ጥዕና ሕብረተሰብ ካብ ዘስዕብዎ ጥዕናዊ ጸገማት ክልተ ጥቐስ። መንሽሮ። መንሽሮ። እዚ ኣዝማ፣ እዚ ህላውነትካ ምስሓት ወይ ከዓ ፌንት ምውጣእ እውን ኣሎ። ኣብዚ እንታይ ኮንካ ፌንት ትኸውን? ሕጽረት ትንፋስ ዝገብረልካ ማለት እዩ። እወ። ሕራይ። ኣጆኻ። መንሽሮ ኢልካ ኣለኻ። ካንሰር ማለት እዩ። ክልተ ጠቒስካ። ትውስኽ ትኽእል ዲኻ? ክልተ ጥቐስ ስለ ዝበልኩኻ ዝተወሰኽካኒ ኢለ እየ እምበር ክልተ እኳ ጠቒስካ ኣለኻ ኣጆኻ። ሕራይ፣ እታ መልሲ ንርኣያ። ሓደ ካንሰር እዩ ወይ ከዓ መንሽሮ። ምጉዳል ተጻዋርነት፣ ሕጽረት ምስትንፋስ፣ ምዝሕታል ኣእምሮ ህጻናት፣ ጸገም መፍረ ወዘተ ክጥቀሱ ይከኣሉ እዮም ማለት እዩ። ቅኑዕ መልሲ ረኺብካ ኣለኻ። ሙሴ። 8። ሕቶ ቁጽሪ 8። ንኺድ ናብታ ሕቶ። ሎም ዓመት መዓልቲ ኣከባቢ ተቐይራትልካ ጽቡቕ ምሽ ተኸይፍካ እንታይ ምዃና? ምኹዳእ ዶ ትሓቶ ዋላ ትምልሳ ኢኻ? ሎም ዓመት መዓልቲ ኣከባቢ ኣብ ትሕቲ እንታይ ዝብል ጭርሖ ተዘኪራ ክትውዕል እያ? ፕላስቲክ ምጥቃም ነብቅዕ። ፕላስቲክ ምጥቃም ነብቅዕ። ቁሩብ ዕረ። ብከላ ፕላስቲክ ነብቅዕ። ብከላ ፕላስቲክ? ነወግድ ወይ ነብቅዕ። ነ ድያ ዋላ እየ? ኣብቲ ቋንቋ ባዕረ? የብቅዕ፣ የብቅዕ። የ ክትከውን ኣለዋ። የብቅዕ፣ እዋ። ቅኑዕ መልሲ። ብከላ ፕላስቲክ የብቅዕ። ቅኑዕ መልሲ ረኺብካ ኣለኻ። ቁጽሪ 6። ሕቶ ቁጽሪ 6። ሕራይ፣ ንኸይድ ናብታ ሕቶ። ካብዞም ዝስዕቡ ንረቂቕ ፌስታል መተካእታ ክኾኑ ዝኽእሉ ኣማራጺታት ጥቐሲ። ሀ፣ ሓጺን፣ ለ፣ ባኮ፣ ሐ፣ ዝመሽመሸ ፌስታል፣ መ፣ ለን ሐን። መ፣ ለን ሐን። ካብዞም ዝስዕቡ ንረቂቕ ፌስታል መተካእታ ክኾኑ ዝኽእሉ ኣማራጺታት። ለን ሐን፣ ለን ሐን ዲኻ ትብል ዘለኻ? ቅኑዕ መልሲ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሉልያ፣ ሉልያ ቢንያም ኣርኣያ ካብ ኣስመራ ሓፈሻዊ። ሳምራዊት ተስፋ ሚካኤል ካሕሳይ ካብ እብራሂም ሱልጣን። ከመይ እዩ ነይሩ ሕቶታት? ደሓን ነይሩ? መሊስኩን ኢኹም። ሕጂ ኸዓ እቲ ፍሉይ ነገር ሲ ኩልኽን ደቂ ኣንስትዮ። ሕራይ። ሰለስተ ኢኽን ማለት እዩ። እሞ ንቐጽል፣ እንተ ደኣ ጽቡቕ ነይሩ ኢልክዮስ ብርእስኺ ኢኺ መሊስክለይ። ገለ ኢልክኒ። ንኺድ፣ ቁጽሪ ክንደይ? ቁጽሪ 2። ኣብ ዘንቢል ቁጽሪ 1፣ ሕቶ ቁጽሪ 2። ካብዞም ዝስዕቡ ዝሓሸ ኣገባብ ኣተኣላልያ ወይ ምሕደራ ጓሓፍ ኣየናይ እዩ? ሀ፣ ምክልኻል፣ ለ፣ ዳግመ ምጥቃም፣ ሐ፣ ዳግም ምምስራሕ፣ መ፣ ኣብ ውሱን ቦታ ምውጋን። ፕሪቨንሽን፣ ሪዩዝ፣ ሪሳይክል፣ ዲስፖዛል ከኣ ኣለወን ኣብ መንጎ። ሐ፣ ዳግመ ምምስራሕ ኦር ሪሳይክል። ዳግመ ምምስራሕ እያ እታ መልሲ። ምርጫ ስለ ዝኾነት ካልኣይቲ ዕድል የብልክን፣ ሓሲብኪ ክትኣትውያ ነይርኪ። እታ መልሲ ንርኣያ። ምክልኻል እያ፣ ፕሪቨንሽን እያ። ሉልያ። ቁጽሪ 3። ቁጽሪ 3። ካብዞም ዝስዕቡ ብደቀቕቲ ተህዋስያን ዝብስብስ ወይ ድማ ዝምሽምሽ ነገር ጥቐሲ። ሀ፣ ጥርሙዝ፣ ለ፣ ተኽሊ፣ ሐ፣ ፕላስቲክ፣ መ፣ ፖሊኢትሊን። ለ፣ ተኽሊ። ካብዞም ዝስዕቡ ብደቀቕቲ ተህዋስያን ዝምሽምሽ ይምሽ። ኣየማታእክያን ከማን እዚኣ ቀልጢፍኪ ክመልስኪ። ቅኑዕ መልሲ። ሕራይ፣ ሳምራዊት። ቁጽሪ 1። ቁጽሪ 1። ኣብ ፍርያት ፕላስቲክ ንምሕጋዝ ዝኣትዉ ተወሰኽቲ ኬሚካላት ንምንታይ ምኽንያት ይውሰኹ? ሀ፣ ንምትዕጽጻፍ፣ ለ፣ ንምክልኻል ሓያል ሙቐት ወይ ድማ ባርዕ፣ መ፣ ሕብሪ ንምሃብ፣ መ ድማ ኩሉ መልሲ እዩ። መ ኩሉ መልሲ እዩ። ቅኑዕ መልሲ። ንቐጽል። ኣሚ፣ ቁጽሪ ክንደይ? ኣብ ካልኣይ ኣብ ዘንቢል ቁጽሪ 2። ቁጽሪ 1። ቁጽሪ 1። ካብዞም ዝስዕቡ ኣገባባት ውሑስ ምሕደራ ደረቕ ጓሓፍ ዘይኮነ ኣለሊ። ሀ፣ ዳግም ምምስራሕ፣ ዳግም ምጥቃም፣ ኣብ ክፉት ቦታ ምቅጻል፣ መ ድማ ምጉዳል ማለት ሪዲዩስ። ሐ፣ ኣብ ክፉት ቦታ ምቅጻል። ቅኑዕ መልሲ። ኣጋጣሚስ ሓንቲ እየን ከኣ ነይረን እተን ዝበጽሓ መስለኒ። ሕራይ ንቐጽል ናብ ሉልያ። ቁጽሪ 2። ቁጽሪ 2። ሕራይ ንኺድ። ካብ ዓይነታት ፕላስቲክ ንምሕደርኡን ምግትኡን ፍሉይ ኣድህቦን ቀዳምነትን ክወሃቦ ዘለዎ ኣየናይ እዩ? ሀ ፖሊኤትሊን፣ ሐ ፖሊፕሮፓይሊን፣ ለ ፖሊስትሪን፣ መ ድማ መልሲ የለን። ሀ ፖሊኢትሊን። ቅኑዕ መልሲ። ኣራይ ንኺድ፣ ሳምራዊት። ቁጽሪ 3። ሕቶ ቁጽሪ 3። ካብዞም ዝስዕቡ፣ እዚኣ እውን ምርጫ ስለ ዝኾነት ቁሩብ ጥንቃቐ ትሓተኪ እያ። ተዓድል ሓንቲ ስለ ዝኾነት ማለት እዩ። ካብዞም ዝስዕቡ ንረቂቕ ፌስታል ኣብ ኤርትራ ከይፈሪ፣ ከይኣቱ፣ ከይሽየጥ ወይ ከይዝርጋሕ ንምኽልካል ዝወፀ ሕጋዊ ምልክታ እዩ። ሀ ሕጋዊ ምልክታ ቁጽሪ 127/200/2017፣ ለ ሕጋዊ ምልክታ ቁጽሪ 63/2002፣ ሐ ሕጋዊ ምልክታ ቁጽሪ 99/2004፣ መ ድማ ለን ሐን መልሲ እዮም። መ ለን ሐን መልሲ እዮም። ቅኑዕ መልሲ። ሕቶ ቁጽሪ ክንደይ? ኣብ ሳልሳይ ዘንቢል ማለት እዩ። ቁጽሪ 3። ቁጽሪ 3። መሪሕ ቴማ መዓልቲ ኣከባቢ 2023 እንታይ ይብል ነይሩ? እስኪን ክትኮኑ ኣለክን ኣብዚ ውድድር ተራ ትቐርብ ነይርክ። እዚ ዓሚ እንታይ ነይራ? ቅድሚ ዓሚ እንታይ ነይሩ? ቅድሚኡ እንታይ ነይሩ? ገለ ኣይሓዝክያን? ትኺድ? ዝምልስ ኣሎ ድዩ? ማይክሮፎን ዶ ክንበኪ ዋላ? እዋ። ሓራይ፣ ብከላ ፕላስቲክ ነወግድ እያ ትብል ዘላ። ስለ ዘይመለስክያ ንስኺ፣ በዚ ኸኣ ስለ ዘይረኣኽኒ፣ ፍታሕ ንፕላስቲካዊ ብከላ እንድያ ነይራ። ግን ንሳ ፕላስቲካዊ ነወግድ እያ። ብዝኾነ ከም ቅኑዕ መልሲ ክሓስበልኪ። ዝያዳ ትሕሸኪ እያ? ኦኬ። ፍታሕ ንፕላስቲካዊ ብከላ እያ ነይራ። ሓራይ ንቐጽል። ቁጽሪ ክንደይ? ቁጽሪ 2። ሕቶ ቁጽሪ 2 ኣብ ዘንቢል ቁጽሪ ክንደይ? ቁጽሪ 3። ሓራይ። ዝበዝሐ ግዜ ኣህጉራዊ መዓልቲ ኣከባቢ ዘአንገደት ሃገር መን ትበሃል? ክንደይ ግዜ ኸ ኣአንጊዳ? ባንግላዴሽ ን10 ግዜ ኸ ኣአንጊዳ። ቅኑዕ መልሲ። ኣብ 1975፣ 1977፣ 1984 ከምኡውን 2010። ክልተ ግዜ፣ ክልተ ግዜ ረኺብኪ ኣለኺ። ኣረ፣ ቁጽሪ ክንደይ? ቁጽሪ 1። ሕቶ ቁጽሪ 1 ንኸይድ ናብታ ሕቶ። ብመሰረት ኣዋጅ ፌስታል 99/2004 ርጉዲ ናይቲ ኩልኩል ፍርያት ፕላስቲክ ክንደይ እዩ? ትግለጽ ጸኒሓ ነይራ። ሕጂ እንተ ደኣ ሰሚዕክያ ኮንኪ እታ መልሲ ኣላ። ብድሕሪ ክላ እታ መልሲ ብሓጺሩ ተገሊጻ እያ ማለት እየ። ኣጆኺ። ካብ 100 ማይክሮሜተር ዘይበዝሕ። ትሕቲ 100 ማይክሮሜትር ማለት እዩ። ቅኑዕ መልሲ። ርእየክን ኣለኹ፣ ንፉዓት ኢኽን። ምግድዳፍ ኣቢኽን ኣለኽን፣ ግን ደሓን መፈላለዪ ኢኻ ኣለና እንዲ ሸው ንርእየ ኢና ማለት እዩ። ሕራይ ንኸይድ። ሕቶ ቁጽሪ ክንደይ? ቁጽሪ 2። ሕቶ ቁጽሪ 2 ኣብ ዘንቢል ቁጽሪ 4 ማለት እዩ። ንኸይድ። ፕላስቲክ ከመይ ገይሩ ፍርያምነት ሓመድ የጉድል? እንግለጺ። ኦኬ፣ ፕላስቲክ ክስራሕ ከሎ ማለት እዩ፣ ሓደ ኬሚካል ይኣቱ፣ እቲ ኬሚካል ይኣትዎ እሞ ዘርጉድ ወይ ከዓ ናቱ ዱራቢሊቲ ዘዕቢ ዓይነት፣ ዘንውሕ ዓይነት ኬሚካል ይኣትዎ። እዚ ኬሚካል እዚ ፈጺሙ ብፍላይ ኣብ ግዜ ሙቐት ካብቲ ፕላስቲክ ይወጽእ እሞ ነቲ ሓመድ የበላሽዎ ማለት እዩ። ጽቡቕ ኣላ ደ? ክልተ? ሓራይ፣ 2 ነጥቢ ሂቦም ክለዉ እዮም። እታ ቅንዕቲ መልሲ እንታይ እያ? ፕላስቲክ ምስ ግዜ እንዳተደራቐመ ናብ ውሽጢ ሓመድ ናይ ምእታው ዓቢ ተኽእሎ ኣለዎ። እዚ ምስ ዘጋጥም ማይ ኮነ ካልኦት መኣዛታት ከየዝርቑን ከየሕልፍን ስለ ዝኽልክል ወይ ከዓ ይኽልክል እያ ትብል። ሓራይ፣ ንቐጽል። ቁጽሪ ክንደይ? ቁጽሪ 4። ቁጽሪ 4። ሓራይ፣ ንኸይድ ናብታ ሕቶ። ኣብ ምሕደራ ፕላስቲካዊ ጓሓፍ ከም ቀንዲ ብድሆታት ዝጥቀሱ ነጥብታት ሰለስተ ጥቀሲ። ኣብ ምሕደራ ፕላስቲካዊ ጓሓፍ ከም ቀንዲ ብድሆታት ዝጥቀሱ ነጥብታት ሰለስተ ጥራይ። ሓደ፣ ፕላስቲክ ክምሽምሽ ኣይክእልን እዩ። ስለዚ ኣብ ሓመድ ጉድኣት የስዕብ። ካልኣይ፣ ፕላስቲክ እንድሕር ደኣ ተቓጺሉ፣ ኣብ ጥዕና ናይ ወዲ ሰብ፣ ብፍላይ ድማ ኣብ ሕማም ኣዝማ ዓቢ ክስታይ ኣለዎ። ኣብ ምሕደራ ፕላስቲክ ጓሓፍ ከም ቀንዲ ብድሆ እየ ዝብለኪ ዘለኹ። ኣከባቢያዊ ብከላ ከምጽእ ስለ ዝኽእል። መቸም ቁሩብ ጎቦ ጎቦ ኢልኪያ፣ ግን ደሓን ግዜ ኣለኪ፣ ፈትኒ። ሕጂ ከም ሓገዝ እንታይ ምበልኩኺ? ንኣብነት መቕጽዒ ሕጊ ኣሎ ናይ ፌስታል፣ ፌስታል ዝተረኸቦ ገለ። ሕጂ እቲ መቕጽዒ ሕጊ ኣብ ባይታ ብብዙሕ ግዜ ኣይትግበርን እዩ። ከምዚ እቲ ውፅእ ዝበለ እዩ። ዳርጋ ሕጂ እሞ ኸዓ ዳርጋ የለውን ክትብሎ ትኽእል ኢኻ። ሕጂ ናብ ከምኡ ኢኺ ኣድሂብኪ ክትምልስለይ ዘለኪ። ኣብ ኣከባቢ ንዝጉሕፉ ሰባት፣ ብፍላይ ባጎኒ ተቐሪብልካ ከሎ፣ ኣብ ምድሪ እንድሕር ደኣ ትጉሕፍ ኮንካ፣ ስጉምቲ ክውሰዶም። ኣኽለኪ ዶ? ከመይ ኢኹም ክትርእይዋ እዚኣ? እታ መልሲ እሞ ንርኣያ። እታ መልሲ ንርኣያ። ኣብ ምሉእ ሽዑ ክትውስኑ ኢኹም፣ ዋላ ንስኹም ዋላ ደያኑ። እታ መልሲ ክንሪኣ፣ ሓደ እቲ ድሩት ኣፍልጦ ሕብረተሰብ ኣብ ተጓዳእቲ ፕላስቲክ ጓሓፍ፣ ፕላስቲካዊ ጓሓፍ ምስ ኩሉ ዓይነት ጓሓፍ ብሓባር ምእላይ ወይ ከዓ ምእካብ፣ ምጉዕዓዝ፣ ምውጋን፣ ካልእ መተካእታ ዘይምትብባዕ ወይ ከዓ ዘይምጥቃም፣ ከምዚ ሎሚ ሕጂ እዘን ወሲድኩመን ዘለኹም ናይ ባኒ መትሓዚ ወይ ከዓ ንስቤዛ ክኾና እውን ዝኽእላ እየን። ካልእ መተካእታ ዘይምትብባዕ፣ መቕፅዒ ሕጊ ኣብ ባይታ እዛ ክብለኪ ዝፀናሕኩ ዘይምትግባር፣ ንምሕደራ ፕላስቲካዊ ጓሓፍ ዝምልከት መምርሒ ዘይምህላው ወዘተ። ካብዚአን ከመይ ጠቒስክየን ዲኺ? ሓንቲ መስለኒ። ሓንቲ ኣላትኪ? ሕራይ። ክንደይ ኢኹም ትብዋ? ሓንቲ። ሕራይ፣ 1 ነጥቢ። ሄሎ። መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ዝቕጽሉ ተወዳደርቲ ክልተ ጥራይ እዮም ተሪፎምና ዘለዉ። ዮዲት ብርሃነ ካብ ተከለ ዓገባ፣ ኣርሴማ ሰሎሞን ካብ ቤት ትምህርቲ ኮኾብ። ንኺድ ዮዲት። ቁጽሪ 5። ቁጽሪ 5። ኣብ ዘንቢል ቁጽሪ 1 ሕቶ ቁጽሪ 5 መሪጻ ኣላ ዮዲት። ንኺድ ናብታ ሕቶ። ኣብ ዓመት 2022 መዓልቲ ኣከባቢ ኣብ ትሕቲ እንታይ ዝብል ጭርሖ ተዘኪራ ውዒላ? ሀ፣ ዓለምና ንዓቅባ፣ ለ ብከላ ፕላስቲክ ነወግድ፣ ሐ ኣይፋል ንፌስታል፣ መ ዓለምና እንኮ ብምዃና ንዓቅባ። ምርጫ እንድያ፣ ሓሲብኪ መልሲ፣ ኣይትታወኺ። ኣብ ዓመተ 2022 መዓልቲ ኣከባቢ ኣብ ትሕቲ እንታይ ዝብል? ዓለምና ንዓቅባ፣ ፕላስቲክ ነወግድ፣ ኣይፋል ንፌስታል፣ ዓለምና እንኮ ብምዃና ንዓቅባ። ሐ፣ ኣይፋል ንፌስታል። ኣይኮነትን። እታ ቅንዕቲ መልሲ፣ ዝምልስ ኣሎ ድዩ? በዚ ድሕሪት የለን? መ? መን እዩ መ ዝብል ዘሎ? ሕማቕ ቀዳዕ ኢኻ ንስኻ ኢልናካ። ንስኻ? እዋ። ንስኻ? እዋ። እንታይ እያ? ተዓድል ግን ንዑ ሂበ እየ ነይረ እኮ። በዚ ኣሎ፣ ሓራይ፣ መምህር ሰመረ። ዓለምና እንኮ ብምዃና ንዓቅባ። በዚ ኣለካ ሃቦን እዮም ኢሎም። መምህር ተዛሪቡ ድማ ኩልኻ ኣጽቅጥ እያ። መምህር መምህር እዩ፣ መወዳእቱ ዘረባ የለን። መምህር ሰመረ፣ ካብዘን ኣብዚ ዘለዋ ቡያ ኣላ፣ እዚኣ ጋያ ትብል መጽሓፍ ኣላ። ሓምድ እድሪስ ዓዋተ ኣሎ፣ ፈንቅል ኣሎ። ናይ ሻሂ ናይ ቡን ዓቂባትልካ ትውዕል ኣላ። መምጽኢ ናይ ባኒ ድየን ናይ ስቤዛ ከኣ ኣለዋ። እንታይ ክነቐብለካ? ናይ መምህር ነገር ንባብ እንዲ ዝፈቱ ርኢኹም ዶ? ሓምድ እድሪስ ዓዋተ ኢሉ። ሕራይ። ኣርሴማ ሰሎሙን ኮኾብ ካብ ቶከር። ኣርሴማ? ቁጽሪ 4። ኣብታ ማይክሮፎን እያ ክትሕዝያ። ኣርባዕተ፣ ሓንቲ እያ ዘላ። ጽቡቕ ኣሎ። ሕጂ እዋ፣ ሓንቲ እንድያ ተሪፋ፣ ኣርባዕተ። ሰታ ማይክሮፎን ከኣ ትሕዝያ ስለ ዘለኪ፣ ንኸይድ ናብታ ሕቶ። ካብዞም ዝስዕቡ ብደቀቕቲ ተህዋስያን ሓንሳብ፣ ሓንሳብ። ካብዞም ዝስዕቡ ብደቀቕቲ ተህዋስያን ዘይምሽምሽ ነገር ጥቐስ። እቲኣ ዝምሽምሽ እያ ነይራ፣ እዚኣ ዘይምሽምሽ እያ። እዋ። ካብዞም ዝስዕቡ ብደቀቕቲ ተህዋስያን ዘይምሽምሽ ነገር ጥቐስ። ሀ፣ ባኮ፣ ለ፣ ፕላስቲክ፣ ሐ፣ ተኽሊ፣ መ፣ ፍርያት ኣትክልቲ። ለ፣ ፕላስቲክ። ለ፣ ፕላስቲክ። ቅኑዕ መልሲ። ሕቶ? ቁጽሪ 5። ቁጽሪ 5። ኣብ 2004 ንረቂቕ ፌስታል ዝእግድ ዳግማይ ዝተሓደሰ ሕጊ ፌስታል እንታይ ከይግበር ይእግድ? ሀ፣ ከይፈሪ፣ ለ፣ ከይስደድ፣ ሐ፣ ከይኣቱ፣ መ፣ ከይሽየጥ። ረ ድማ ኩሉ መልሲ እዩ። ረ ኩሉ መልሲ። ቅኑዕ መልሲ። ብፍርያት ፕላስቲክ ፖሊኢትሊን ዝስራሕ ረቂቕ ፌስታል ኣመልኪቱ ዝወፀ ዓንቀጽ ሕጋዊ ምልክታ ዝኽልክሎ ዓቐን ርጉዲ ፕላስቲክ ክሳብ ክንደይ እዩ? ሀ፣ ካብ 0.1 ሴንቲሜትር ዘይዛይድ፣ ለ፣ ካብ 0.1 ሚሊሜትር ዘይዛይድ፣ ሐ፣ ካብ 0.1 ከደስቲክ ዘይዛይድ፣ መ፣ መልሲ የለን። ለ፣ ካብ 0.1 ሚሊሜትር ዘይዛይድ። ለ፣ ካብ 0.1 ሚሊሜትር ዘይዛይድ። ቅኑዕ መልሲ። ኣብ ሳልሳይ ደረጃ ክንከይድ ኢና። ኣብ ዘንቢል ቁጽሪ 3። ቁጽሪ 5። ሓራይ፣ ገለ ተመራመርቲ ንፌስታል ኣብ ኩሉ ህልዊ ዝኾነ ባእታ ይብልዎ። እዚ ስያመ ካብ ምንታይ ዝተላዕለ እዩ ትብሊ? ኣብ ኩሉ ቦታ ስለ ዝርከብ። ኣራይ። ፌስታል ኣብ ኩሉ ቦታ ስለ ዝርከብ። ንኣብነት? ኣብ እንዳ ድኳን ኣብ ዝኾነ ቦታ ከድካስ ፌስታል፣ ንኣብነት ረቂቕ ፌስታል ኣብ ድኳን ይህቡኻ፣ ኣብ ብዙሕ ቦታታት ኣሎ። ኣብ ጓሓፋት እውን ኣሎ። ገለ ተመራመርቲ ንፌስታል ኣብ ኩሉ ህልዊ ማለት ኦምኒፕረዘንት ዝኾነ ባእታ ይብልዎ። እዚ ስያመ ካብ ምንታይ ዝተላዕለ እዩ? ምኽንያቱ እታ ኣብ ኩሉ ህልዊ ማለት እንታይ ማለት እዩ? እታ ኦምኒፕረዘንት ትብል ዘላሲ ኣብ ኩሉ ህልዊ ክንብል ከለና እንታይ እዩ? ነዚ ስያመ እዚ ካብ ምንታይ ተላዒሎም እዮም ሂቦሞ? እንድያ ቁሩብ ጀሚርካ እንዲኻ እስከ ብርህያ። ኣብ ኩሉ ቦታ ስለ ዝርከብ ብቐሊሉ ከዓ ክንረኽቦ ስለ ንኽእል። ኣብ ኩሉ ቦታታት ስለ ዝርከብ ብቐሊሉ ከዓ ክንረኽቦ ስለ ንኽእል። ሓራይ ከመይ እያ መምህር? ደሓን ኣላ ዶ? እቶም ደያኑ ፍርቂ? ሓራይ። ብመሰረት ዝተገብረ ዳህሳስ ፌስታል ኣብ ኩሉ ሸነኻት ናይ ዓለምና ስለ ዝረኸቡ እዩ። ንኣብነት ኣብ መዓሙቕ ሰላማዊ ውቅያኖስ፣ ኣብ እምባ ኤቨረስት፣ ሰሜናዊ ኮነ ደቡባዊ ንፍቀ ክቢ ወዘተ ስለ ዝተረኽበ ብኸምኡ እዮም እቲ ኦምኒፕረዘንት ዝብልዎ፣ ማለት ኣብ ኩሉ ህልዊ፣ ኣብ ኩሉ ቦታ ዝርከብ ዝብልዎ። ስለዚ ብርቂ መልሲ እዩ። ኣርሴማ፣ ኣብ ዓመተ 2020 መዓልቲ ኣከባቢ ብምንታይ ዝብል ቴማ ተኸቢራ ውዒላ? 2020 ኣይዝክርያን ኢኺ ምሽ? ንባዶ ተዓድል እሞ ንኻልኦት ወይስ ትፍትኒ? ፈትኒ እንዶ። ከባቢና ንዓቅብ። ከባቢና ንዓቅብ። እዚኣስ ኩሉ ግዜ እያ ትበሃል። ኣብ ኣይኮነትን። ክንቦም? ክንቦም ዶ? ሓራይ። ንስኻ እስከ። ኣይፋል ንፌስታል ኣይኮነትን። ኣሃ። ንዓኻስ ኣይበካን፣ ኢድካ ከማን ኣይተልዕል። ካልእ ክትገብራ ኢኻ። ሓራይ ካልእ መን ኣሎ? ኣብ ተምሃሮ? ንስኻ ድሕሪት ዘለኻ? ዓለምና ንዓቅባ። ህይወታዊ ብዙሕነት እያ ትብል። መዓልቲ ኣከባቢ ብምንታይ ዝብል ቴማ ተኸቢራ? ህይወታዊ ብዙሕነት። ሕራይ ንኺድ። ዮዲት። 21። ሕቶ 21። ፋሕ ካኢላ እያ ዘላ። ከመይ ጌርኪ ረኺብክያ? ሕቶ ቁጽሪ 21። ንኺድ ናብታ ሕቶ። ኣብ ጥቕሚ ጽላት ትምህርቲ ዝውዕል ውጽኢት ፕላስቲክ ዝኾኑ ሰለስተ ንብረት ጥቐሲ። መደምሰስ፣ መደምሰስ፣ መጠረዚ ጎማ፣ ናውቲ ኮምፓስ። ፒሮ ኸዓ ተሪፋትኪ። ፒሮ። ፒሮ። ቅኑዕ መልሲ። ኣርሴማ፣ ቁጽሪ ክንደይ? ቁጽሪ 3። ቁጽሪ 3። ንኺድ ናብታ ሕቶ። ፕላስቲካዊ ጓሓፍ ብዘይ ኣገባብ ምስ ዝመሓደር፣ ማለት ኣብ ፈቐድኡ ምስ ዝጓሓፍ፣ ካብ ዘስዕቦም ማሕበራዊ ጸገማት፣ ማለት ሶሻል ኢምፓክትስ ክልተ ጥቐሲ። ፕላስቲካዊ ጓሓፍ ብዘይ ኣገባብ ምስ ዝመሓደር ወይ ከዓ ፈቐድኡ ምስ ዝጓሓፍ። ሓራይ፣ መጀመርያ ኣብ ጥዕና እንስሳታትን ሰባትን ጉድኣት ከውርድ ይኽእል። ካልእ መልክዕ ናይቲ ቦታ ክድውኖ ይኽእል፣ ከበላሽዎ ይኽእል ማለት እዩ። ካልእ ጸቕጢ ከዓ ይፈጥረልና ማለት እዩ ሰባት። ጸቕጢ ከዓ ይፈጥረልና። እስከ ብርያ ቁሩብ ድገምለይ እስኪ ዘን ዝበልክየን። ሓንቲ። ጠንቂ ሕማም ክኸውን ይኽእል ንእንስሳታትን ሰባትን። ጠንቂ ሕማም፣ ዝተፈላለየ ሕማማት የቃልዓና ማለት እዩ። እወ። እንታይ ከዓ ንኣከባቢ ከዓኒ እቲ ናቱ ዘለዎ ጽባቐስ ይድውኖ ማለት እዩ። ካልእ ጠንቂ ብከላ ናይ ምንጪ ማያት ክኸውን ይኽእል። ንሰባት ከዓ ከምዚ ንጸቕጥስ ከቃልዓና ይኽእል ማለት እዩ። ቅኑዕ መልሲ ኣርሴማ። ሓደ ከምዚ ትጠቕስዮ ዝጸናሕኪ እዩ፣ እቲ ንመልክዕ ከተማ ይድውን፣ ኣብ ኣእምሮ ደቂ ሰባት ጸቕጢ ይፈጥር፣ ንዝተፈላለዩ ሕማማት የቃልዕ፣ ኣፍራይነት የጉድል ወዘተ እንዳበልካ ከይድ ማለት እቲ ሳዕቤኑሲ ኣዝዩ ብዙሕ እዩ። ሕራይ እሞ የቐንየልና፣ ወዲእክን ኣለኽን። ሄሎ፣ መርሓባ፣ ሰላም። ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሓራይ፣ እቲ ነጥቢ ተፈሊጡ ኣሎ ናይቶም ተወዳደርቲ። ስለዚ ማዕረ ዝወፁ የብልናን፣ ኩሎም ደረጃኦም ሒዞም እዮም ውድድሮም ዛዚሞም። ካብቶም ሸሞንተ ተወዳደርቲ ናእሚ ከሰተ ሻምናይ ደረጃ ሒዛ ዘላ ማለት እዩ፣ ካብ ቤት ትምህርቲ ሓርነት። ኣራይ፣ ኢሳቅ ዳንኤል ካብ ቤት ትምህርቲ ልምዓት ሻብዓይ። እዋ፣ ዮዲት ብርሃነ ካብ ቤት ትምህርቲ ተከለ ዓገባ፣ ተከለ ዓገባ። ሓምሻይ ደረጃ ሒዛ ዘላ ናሄር በረኸት እያ። ኣራይ። ሳልሳይ ደረጃ ሉልያ ቢንያም። ካልኣይ ደረጃ ሙሴ ኣርኣያ ካብ ደንደን። ቀዳመይቲ ድማ ሳምራዊት ተስፋ ሚካኤል ካብ ቤት ትምህርቲ ኢብራሂም ሱልጣን። እምበኣርከስ ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ መደብ መልሲ ኣብ መስመር ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰላም። ሄሎ፣ መርሓባ፣ ሰላም። ሄሎ።